ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ደሓን ዶ ቀኒኹም? ኣውደ ዓመት ከመይ ሓሊፉ? ተመሊሰ ኣለኹ። ከምቲ ቅድሚ ፍሉይ ናይ ኣውደ ዓመት መደብ ምቕራበይ ዝሓበርኩኹም፣ ክልተ ቅነ ኣዕሪፈ ቀንየ። ሎሚ ድማ ብዝተፈላለየ መደባት ተመሊሰኩም ኣለኹ። ቅድሚ ምዕራፍና ብሓደ ርእስቲ ካልኣይ ክፋል ሒዝናልኩም ክንምለስ ኢና ተሰናቢትናኩም ነይርና። ደጊምና ነቲ ርእስቲ ልዒልና ንጋንታ ሓድነት ሒዝናያ መጺና ኣለና። ትዝክርዎ እንተኾንኩም፣ ኣብ ናይ መወዳእታ ዕላልና ምስ ኣባላት ማሕበር ስፖርት ሓድነት ኤርትራውያን ፍራንክፈርት ኢና ኣዕሊልና ነይርና። ነታ ጋንታ ዝምልከት ምስ ሓደ ካብ ተጻወታን ነታ ጋንታ ኣካያድን ኣባል ናይቲ ማሕበር ንነዊሕ ዓመታትን ኣቶ ዘሚካኤል ኣረፌ፣ ከምኡ እውን ኣባል ጋንታ ሓድነት ኣቶ ኣፈወርቂ ደሳሌ ከም ኣጋይሽ ሒዘ መጺአ ኣለኹ። ንጋንታ ሓድነት ከላልዩና እዮም ሎሚ። እንታይ ንጥፈታት ኣለዋ? ስፖርታዊ ንጥፈታታ ከመይ ዝበሉ ኣባላት ኣለዋ? ኣበይ ኣበይ ትጻወት? ነዚ ኩሉ ክንድህስሶ ኢና ኣብ ናይ ሎሚ መደብና። ኣጋይሽና እንቋዕ ደሓን መጻእኩም። እንቋዕ ደሓን ጸናሕኩም። የቐንየለይ ምሳይ ምህላውኩም ኣብ ስቱድዮ። ንሕና እውን የቐንየልና። ንብሓቂ ብዙሕ እንዳመስገንና ኢና። ገንዘብኩም ቁሩብ ደኣ ናይ ስፖርት ክዳውንቲ ዘይተማላእኩም ለይሸጥ ኢለ ኣብዛ ጥቓኹም ኮፍ ምበልኩ። ጋንታ ሓድነት ብዛዕባ ብዙሕ ክንብል ኢና ሎሚ። መጀመርያ ግን ኣጋይሽና መነ መን ኢኹም፣ እንታይ ኢኹም ምስ ጋንታ ሓድነት ኣበርክቶኹም ኣብቲ ጋንታ ዘለኩም ንተዓዘብትና ክንላለዮም መታን ብኣኻ ክጅምር ኣቶ ዘሚካኤል። መጀመርያ ናይ ብሓቂ ኣነ ንዓኽን ምሳኺ መሳርሕትኽን ምስጋና ከቕርብ እኽእል ማለት እዩ። ብድሕሪኡ ሽመይ ዘሚካኤል ብርሃነ፣ ዝያዳ እኳ ብወዲ ኣረፌ ዝፍለጥ፣ ኣብ ኣስመራ እየ ዓብየ ተወሊደ ማለት እዩ። ከምቲ ኩሉ ኣብ ሃገራዊ ጉዳይ ተሳተፈ ድማ ኣነ እውን ግቡእ ፈጺመ ብ1982 ንጀርመን ኣትየ ማለት እዩ። እንዳተቐመጥኩ ከለኹ ኣነ ብ1985 ምስ ማሕበር ስፖርት ሓድነት ፍራንክፈርት ተጸንቢረ። እቲ ንዓይ ክጽንብረኒ ዝኸኣለ ብዝያዳ ከማን ኣብ ኩዕሶ ዝነበረኒ ድልየትን ህርፋንን ናይ ብሓቂ ምስ ረኸብኩ ነታ ጋንታ ምስኣ ተጸንቢረ። ካብ 1985 ክሳዕ ናይ 90 መጨረሻ ኣክቲቭ ተጻዋታይ ኮይነ። መቸም ዋላ እውን እቶም ምሳይ ዝጻወቱ ክምስክሩ ይኽእሉ እዮም። ደሓን እየ ዝነኣዱ ዋላ ኣሎ እንተዘይበልኩ። ብድሕሪኡ ግን ድሕሪ 90 ግን ንሕና እውን ከም ዓበይቲ ከም ተመክሮ ኣብቲ ምምሕዳር ናይቲ ማሕበር ወይ ናይቲ ጋንታ ብምስታፍ ኣብ ዝተፈላለየ ናይ ቆልዑት ኮሚቴ፣ ናይ ኣልተሄረን ኮሚቴ፣ ናይ ተጻወቲ ኮሚቴ፣ ከምኡ እውን ክሳዕ ናይ ፎርሽታንድ ወይ እውን ሽማግለ ማሕበር ኮይነ ኣገልጊለ ማለት እዩ። ስለዚ ኣብ ዝሓለፈ ክልተ ዓመት ከማን ናይ 2015 16 ከም ኣቦ ወንበር ኮይነ ነዚ ማሕበር መሪሐዮ ማለት እዩ። ሕጂ ድማ ሓደሽቲ መንእሰያት ተኪእና፣ ሕጂ እውን ኣብቲ ማሕበር ከም ኣባል ኣለኹ። ስለዚ ብሕጽር ዝበለ እቲ ናተይ ክሳይ ከም ዝመስል። መርሓባ። ኣፈወርቂ ናባኻ ኣሰግር። እቲ ምምስጋን ከምቲ ወዲ ኣረፈ ዝበሎ ብጣዕሚ ነመስግን ኣብዚ ንዓና ከተላልዩና ዓዲምኪ ብምጽዋዕኪ። ገንዘብ። ቀጺለ ኣነ ኣፈወርቂ ደሳለ ይበሃል። ኣብ ከተማ ባጽዕ ተወሊደ ዓብየ። ወዲ ባጽዕ ኢኻ እምበኣር። እወ። እወ። 2012 ናብ ጀርመን መጽየ ማለት እዩ። ከምቲ ኩሉ ሰብ ድመጾ ማለት፣ ኣብ 2013 ኣብ ከባቢ መፋርቕ 2013 ከኣ ኣብ ጋንታ ሓድነት ተጸንቢረ ኣብ ሰዓት እዚ ከም ተጻዋታይ ካፒተን ናይታ ጋንታ። ኣብዚ ቀረባ ግዜ ከኣ ከም እቲኦም ኣያታትና ዘጽንሑልና እቲ መሪሕነት ምእላይ ከኣ ኣብኡ እውን ተመሪጸ ኣብዚ ቀረባ ግዜ ኣብ ምእላይ ናይታ ጋንታ እውን ነጥፍ ኣለኹ ማለት እዩ። ብጣዕሚ ጽቡቕ። ክልተ ጀነሬሽን ኢና ሒዝና ዘለና፣ ስለዚ ድልድል ዝበለ ሓበሬታ ኣሎ ብዛዕባ ጋንታ ሓድነት ሎም መዓልቲ ማለት እዩ። ጋንታ ሓድነት ከም ጋንታ ክንሪኣ ከለና እንታይ እንታይ ዝበሉ ንጥፈታት ኣለውዋ? ማለት እንታይ እንታይ ንጥፈታት እያ ተካይድ ብጋንታ ክትረአ ከላ? ከም ጋንታ ክትረአ ከላ እቲ ናይ ብሓቂ እቲ ናይ ስፖርት ኣክቲቪቲ ኢና ማለት እዩ። ሕጂ ብኩዕሶ እግሪ ሕጂ ንሕና ከም ማሕበር ዋላ ናይ ጉያ ድዩ ዋላ እውን ናይ ብዙሕ ዓይነት ክንገብር ንኽእል ኢና፣ ግን ብዋሓዲ ናይ ተፃወቲ እቲታት ከነማልኦ ይክእልና። ግን ንሕና ብሓፈሽኡ እቲ ቀንዲ ኣክቲቪቲ ንገብሮ ዘለና ሕጂ ዳርጋ ን35 ዓመት ከይቋረፅና ዘኸድናዮ እቲ ናይ ስፖርት ናይ ኩዕሶ እግሪ ውድድር እዩ። እቲ ውድድር ድማ ከም ስርዓት ኣብ ናይ ፌደሬሽን ጀርመን ተመዝጊብና ብንውሓት ዓመታት ክትሪኦ ከለኻ ዳርጋ ን33 ዓመት እያ ኩሉ ኣማሊኣ ተጓዒዛ ማለት እዩ። ስለዚ ኣብዚ 33 ዓመት ጥራይ ብስፖርት ዘይኮነ ክትሪኦን ኤርትራውነትና ዓቂብና ተሓቋቒፍና፣ ማሕበር ስፖርት ሓድነት ሲ ጥራይ ስፖርት ዘይኮነ ኣብ ካልእ ጋንታታት ከይድካ ስፖርት ኢኻ ትረክብ። ኣብ ማሕበር ስፖርት ሓድነት ግን ስፖርት ኣይኮነን፣ ኤርትራውነት ሕውነት ከም ሓደ ዓብ ኮለጆ እዩ። እንዳተሓጋገዝና ኣብዚ ዘለናዮ በፂሕና ማለት እዩ። ከም ክረአ ከሎ ሲ ዓብዪ ማሕበርን ዓብዪ ኣነ ክገልፆ ከለኹ ኣብዚ እዋን እዚ ከም ሓደ ዓብዪ ኮሌጅ መንነት፣ ኤርትራዊ መንነት ነማዕብለሉ፣ ፍቕርን ስኒትን ዝምንጭወሉ ማሕበር እዩ። ስለዚ እቲ ኣክቲቪቲ ዝመስል። እቶም እተካይዶም ፀወታታት ከ፣ ጋንታ ሓድነት እንታይ እንታይ ዝበሉ ፀወታታት እያ ተካይድ? መጀመርያ ጋንታ ሓድነት ኣብቲ ሕጋዊ ናይ ጀርመን ፌርባንድ ወይ ድማ እቲ ናይ ኩዕሶ ማሕበር ፌደሬሽን ቅድሚ 35 ዓመት ተመዝገበት ጋንታ እያ። እቲ ተካይዶም ውድድራት ከዓ ኣብዚ ክራይስ ሊጋ ቢ ናይ ፍራንክፈርት እዩ ዝበሃል እቲ ሊጋ ማለት እዩ። ኣብቲ ሊጋ ከባቢ 17፣ ሓንሳብ 18፣ ሓንሳብ 17፣ ንኣብነት ሕጂ እዚ ዓመት እዚ 17 ጋንታታት ኣለዋ። ናይ ዝተፈላለየ መብዛሕተን ናይ ጀርመን ክለባት እየን። ከምዚ ከማና ከማን ናይ ወፃእተኛታት ኣለዋ። ኣጋጣሚ ኮይኑ ወይ ድማ ሳላቲ እቶም ኣቦታትና ነፊዖም ድሓዝዎ ነቲ ነገር ክንዲዚ ዓመት ፀኒሓ ማለት እዩ። እምበር ብዙሕ ጋንታታት ብሰንኪ ፋይናንሻሊ ፀገም፣ ብሰንኪ ናይ ጥርናፈ፣ ብሰንኪ ናይ ምሕደራ ፀገም መዓት ካብቲ ውድድር ዝእለያ ኣለዋ ማለት እዩ። ስለዚ ኣብ ዓመት ከምቲ ኩሉ ኣብዚ ዓዲ በቲ ሕጋዊ ናይ ጀርመን ድካየድ ሊጋ ኣብ ዓመት ስሩዕ ፀወታታት ምስቲአን 18 ክለባት ተጠርኒፋ ውድድራት ተካይድ። ምስ ኩለን ናትና ሜዳ ኣለና፣ ናይ ገዛ ርእስና ማለት እዩ። ከምቲ ካልእ ሜዳታት ማለት እዩ። ሓንሳብ ኣብ ሜዳና፣ ሓንሳብ ካብ ሜዳና ወፃኢ እንዳኸድና ንፃወት። ብኡ መንፅር ከዓ ኣብዚ ሰዓት እዚ ኣብቲ ክራይስ ሊጋ ቢ ኣብ ሓምሻይ ደረጃ ትርከብ ካብ 17 ክለባት ማለት እዩ። ፅቡቅ ደረጃ እዩ። እወ፣ በዚ ኣጋጣሚ እውን ዳርጋ ንኣፍሪቃ ትውክል እውን ዳርጋ ክለብ እያ። ምክንያቱ ብኣፍሪቃ ደረጃ እውን ኣብቲ ናህና ክራይስ ሊጋ ቢ ኣፍሪቃዊት ጋንታ የላን። የላን። ስለዚ ንዓይ ከም ኣፈወርቂ ቀሊል ኮይና ይስምዓንን። ስለዚ ብጣዕሚ ደስ ትብል ጋንታ ማሕበርን እያ ማለት እዩ። ፅቡቅ ፅቡቅ። እዚ ደኣ ሓድሽ ኒውስ እዩ። ክንድግፍ ክንመፅእ ኢና እምበኣር ንገሩና ናይ ፀወታ መዓልቲ። ኣብ ርእሲ ንእሽተይ ተወሳኺ እንታይ ማለት ኣሎ ምስልክ እቲ ጅሮና ንገብሮ ማለት እዩ ምስ 18 ጋንታ እዩ ማለት እዩ። እዚ ሕጂ ንነዊሕ ዝኸደ ማለት እዩ። ብድሕሪኡ እውን ኣብ ዓመት ዓመት ዝግበር ምስ ናይ ኤርትራውያን ክለባት ማዕረ ሆላንድ ኸይድና፣ ሽዌደን ኣብ ካልእ ዓድታት ዝርከባ ክለባት ኢቨን እወ። ኣብኡታት ከማን ውድድር ንገብር ኢና። ንኣብነት ሕጂ ኣብዚ ክሪኦ ከለኹ ቅድሚ ናፅነት ብዙሓት ጋንታታት ኣብ ሽቱትጋርት፣ ካስል፣ በዓል ማንሃይም ብዙሓት ነይረን። ድሕሪ ናፅነት ግን ቁሩብ ተዳኺመን ማለት እዩ። ሰብ ኣብ ካልእ ስለ ተዋፈረ እምበር ሕጂ ግን ቁሩብ ባራባር ኣሎ። ንሕና ግን ምስ ኩለን ውድድር ጌርና እንተዘይጋኒነሲ እታ ዝበርትዐት ጋንታ ናይ ጀርመን ዝነበረት ማሕበር ስፖርት ሓድነት እያ እንተበልኩሲ ክሳይ ይገብሩ። ኣብቲ እዋን ከማን ንኣብነት ሓንቲ ካልኣይቲ ጋንታ፣ ጋንታ ዳህላክ ትበሃል ነይራ፣ ናይ ብሓቂ ሓያላት ተፃወቲ ዝነበርዋ። እሳ እውን ኣብዚ ናህና ሊጋ እያ ትፃወት ነይራ። ግን ብገለ ገለ ምክንያት ማለት ብዙሓት ጋንታታት እየን ካብቲ ሊጋ ዝወፃ ብቁጠባ ብምምሕዳር ገለ ገለ። ግን ንሕና ነቶም ጋንታ ዳህላክ ናይ ብሓቂ ኢና ነመስግኖም። ምሳና ዝነበሮም ርክብ ድዩ ዋላ ገለ እውን ኣብቲ ውድድር እውን ምሳና እዮም ነይሮም ማለት እዩ። ግን ብገለ ገለ ምክንያት እቲ ናቶም ክስታይ ክቕፅሉ ይከኣሉን። ግን ገሊኦም ተፃወትቲ ናባና መፂኦም፣ ገሊኦም እውን እቲ ፀወታ ገዲፎሞ ኣባል ናይ ሓድነት ዝኾኑ ኣለዉ። ግን ኣብዚ በዚ ኣጋጣሚ ከይዘከርኩም ክሓልፍ ኣይክእልን እየ። ስለዚ እቲ ንገብሮ ውድድር ዝመስል ማለት እዩ። ብደረጃ እውን ከም ዝበሎ ብዓቕምና ኣብ መንጎ ሓሙሽተን ሸውዓተን ካብታ 19 ጋንታታት ኢና ዘለና ማለት እዩ። ፅቡቕ ደረጃ እዩ ብእውነት። ኣባላታን ተተኻኻእነቶምን ሕጂ ከምዚ ኣባላታ ዝፀንሑን ምስ ግዜ ምስ ዕድመ ኣተኻኽኣን ምናልባት ናባኻ ገፀያ ክወስዳ ዝሕቶ ንኣፈወርቂ ክምለሰካ እየ፣ ግን ምትኽኻእ እንተምፅኤ ንኩሉ ዝተዓዘበ ሰብ ኣብዚ ስለ ዘሎ እየ ነቲ ናይ ምትኽኻእ ፅቡቅ ኣላ። ሕጂ እንታይ ይመስለኪ፣ ንሕና ሕጂ ነዚ ማሕበር ኣብ ሰለስተ እንዲና ንመቕሎ ክሪኦ ከለኹ ኣነ ብወገነይ እቲ ሓደ እቲ 80 ጀመረ ከምዚ ኣልተ ጋርደን ንብሎ እቲ ካልኣይ ድማ መላግቦ ኢልና ንጽውዖ ካብ 90 ጀሚሩ ክሳብ እዚ 2000 ዘሎ። እዚ ሳልሳይ ድማ መጺኡ ዘሎ እዚ ሓድሽ ወለዶ ማለት እዩ። ኣብዚ ዝዓበዩን ካብ ዓዲ ዝመጹናን። ስለዚ ኩሉ ግዜ እቲ ምትኽኻእ ኣሎ። ሕጂ እታ ጋንታ ክትካእ ከላ ኩሉ ግዜ ካብዞም ኣብዚ ዝዓበዩ ንኣሽቱ ኮይኖም ኣብ ንኣሽቱ ኣብ ካልእ ጋንታታት ክጻወቱ ዝጸንሑን ሓደሽቲ ከኣ ከም ስደተኛታት ዝመጹ ኤርትራውያንን። ልክዕ። ሕጂ ንኣብነት ኣብዚ እዋን እዚ እቶም ብዙሓት መጺኦምና ዘለዉ ካብ ዓዲ ዝመጹ ብዙሓት መንእሰያት ክኢላታት ኣለዉ። ሕራይ እቲ መነባብሮ ይሕዞም እዩ ዘሎ። ግን ምስ መነባብሮኦም ከማን ካብቶም ሓደ ከማን ዝረኸብናዮ ኣፈወርቂ ኣብዚ ውሽጢ 4 ዓመት እዩ ኣብዚ ማሕበር መጺኡ ማለት እዩ። እቶም ደቅና ኣብዚ ዝዓበዩ ድማ መጹ ኣለዉ። ንኣብነት ኣብ ካልእ ከይከድኩ ወደይ ወዲ 22 ዓመት እዩ። ኣክቲቭ ተጻዋታይ ኮይኑ ናይ ብሓቂ ኣነ ኣብዚ ማሕበር እዚ ወይ ኣብዚ ጋንታ እዚ እቲ ዝኸሰበ ኣቦ ክብል እኽእል እየ። ስለምንታይ ወደይ ኣብ ጎነይ ኮይኑ ክጻወት ከሎ ቀሊል ኣይኮነን። ብዙሓት በዓል ሚኪኤለ ሽሞም ኣለውና፣ በዓል ሩፍ ኣለውና፣ በዓል ናሆም ዝበሃሉ ኣለውና። ስለዚ እቶም ናይ ሓድነት ቅድሚ 30 ዓመት መንእሰያት ዝነበሩ ሕጂ ቦታ ተቐየሩ፣ ደቆም ተኪእና ኣብ ጎንና ኣሎ። እሱ ጥራይ ዘይኮነ ከማን ንሕና እንተወሓደ ልዕሊ 15 ዓመት፣ 20 ዓመት ደቅና ሒዝና ንመገሻ ገይሽና ኢና። ምስዞም ናይ ደቅና ከተጻውትዎም፣ ከነጻውቶም ካብ ብቆልዑቶም ጀሚርና ዘላመድናዮ ማለት እዩ። ስለዚ እቲ ዝያዳ ከማን ንሕና ኣነ ብናተይ ከም ኣቦ ክሪኦ ከለኹ እቲ ብዙሕ ዝጽዕረሉ ዝነበርኩ ነዞም መንእሰያት ኤርትራውያን ንኣሽቱ ደቅና ቱርክ ማሮኮ ከይምንጥሉና ብዙሕ ኢና ንጽዕር ነርና። ካልኦት ጋንታታት ከይኮኑ። እወ፣ ማለትሲ እንድሕር ሓንሳብ ሸተት ኢሎምና ስለ ዝጠፍኡና ረኺብና ኣለና። መጹ ኣለዉ ቁሩብ ንሕና ናይ ብሓቂ ኣብዚ ዝበልክዮ እቲ ምትኽኻእሲ መጺኡ እዩ። ብጣዕሚ ጽቡቕ። እወ፣ ተስፋ ገብር ከኣ ብዙሕ ሰብ በዚ ኣጋጣሚ እዚ ዝሕወስ ኣይሰኣንን፣ ክሳተፍ ዝደሊ ኣይሰኣንን። ኣነ ደስ ብለኒ እዚ ርእስቲ ክለዓልን ክመጽእ ናብዚ። ክሳብ ሕጂ ዝተሰለፈትሎም ከምዚ ዕብይ ዝበሉ መድረኻት ወይ ግጥማት ኣለዉ ዶ? እንተዘየለዉ ከኣ እቶም ክሳብ ሕጂ ተሳቲፋትሎም ዘላ ግጥማት ከመይ ዝበሉ እዮም? እወ፣ መጀመርያ እቲ ኣብቲ ሊጋ ናይዛ ዓዲ ሕጋዊት ኮይና ስለ ትጻወት፣ ሙሉእ ዓመት ኣብ ንጡፍ ናይ ስፖርታዊ ምንቅስቓስ ስለ ዘላ እታ ጋንታ ኣብ ዝኾነ ሰዓት ኣብ ኩሉ ነገራት ክትሳተፍ ኣይትኽእልን እያ። ብፍላይ ኣብቲ ብኤርትራውያን ዝዳሎ ክስታያት ግን ብዝተኻለና መጠን ኣብቲ ዕረፍቲ ዘለናሉ ወይ ድማ ኣብቲ ነጻ ዝኾንናሉ ኣብቲ ዝካየድ ቱርንያታት ናይ ካልእ ዓድታት ወይ ድማ ናይ ኤርትራውያን ይኹን ወላ ናይ ጀርመናውያን ይኹን ብዝተኻለና ኣብ ኩሉ ንሳተፍ ኢና፣ ኣብቲ ውድድራት ማለት እዩ። ካብቲ ሕጋዊ ናይቲ ፌደሬሽን ናይዛ ናይ ጀርመን ወጻኢ ማለት እዩ። ኣነ ካብ ድመጻእኩሉ እቲ ዝተሳተፈቶ ወይ ድማ ተሳተፍናዮ ውድድራት ክገልጾ ክእል እየ። እቲ ናይ ቅድመይን ወይ ድማ እቲ ናይ ቀደምን ወዲ ረፈ ክገልጸልኪ እዩ። እቲ ኣነ ካብ ድመጽእ ተሳተፍናዮ ኣብ ኩሉ እቲ ናይ በዓል ካይዘርስላውተርን፣ ማንሃይም፣ ናይ ሽቱትጋርት፣ ናይ በዓል ሽወደን፣ ሆላንድ ዝካየድ ክስታያት ኣሎ። እዚ ቱርኒየ ኣሎ ናይ ኤርትራውያን። ኣብ ኩሉ ኣብኡታት ንሳተፍ ኢና ብዓቕምና ማለት እዩ። ብዓብዩ ግን ልዕሊ ኩሉ ማለት እዩ ንሕና ነካይዶ ዓመታዊ ቱርኒየ ኣሎ። ንኩሉ ኤርትራዊ ውድድር ኩዕሶ ማለት እዩ። ንኩሉ ድጥምር ማለት እዩ። ካብ ቆልዑ ጀሚርካ፣ ካብ ደቂ 6 5 ዓመት ጀሚርካ ክሳብ ዓበይቲ ኣያታትና ማለት እዩ። ብኩሉ በብደረጃ ዕድሚኡ በብደረጃ ክእለት ስታይ ጌርና ንገብሮ። ሕጂ እዚ ናህና ዓመታዊ ንገብሮ ኣብ ሳመር ኩሉ ግዜ ንገብሮ እቲ ዝዓበየ ቱርኒየ ማለት እዩ። ዳርጋ ካብ ኤርትራውያን ዝካየድ ቱርኒየ ኣብዚ ኤውሮፓስ ዳርጋ እቲ ዝዓበየ ማለት እዩ። ኣብኡ ከዓ ንኩለን ጋንታታት ብዘየገድስ ካበይ በየን ዓሌት ጾታ ክስታይ ብዘየገድስ ዓዲምና ንሕና ናትና ጋንታ ዘላቶ ጌርና ነቲ ውድድር ነካይድ ኢና ማለት እዩ። ስለዚ ዓመት ሙሉእ እቲ ናይ ጀርመን ፕላን ኣለዋ። ኣብ ርእሲኡ ከዓ ኣብቲ ነጻ ትኾነሉ እታ ጋንታ ኣብቲ ዕድመታት ከይዳ ትሳተፍ እያ ማለት እዩ። ካብ ተጻወቲ ጋንታ ሓድነት ከምዚ ንገለ ካልእ ዕብይ ዝበሉ ጋንታታት ድዮም ደረጃታት ድዮም ዝኸዱ ኣለውዋ ዶ ወይ ወላ ደቂ ካልእ ዓዲ ይኾኑ? ከም ዝመስለኒ ከም ዝዝክሮ ኣብቲ ቀዳማይ ክፋል ዕላልና ደቂ ካልእ ዓዲ እውን ኣባላት እታ ጋንታ ነይሮም እዮም። ወላ ከምኦም ይኾኑ ዝተሰጋገሩ ኣለዉ ዶ ተጻወቲ ሓድነት ነይሮም ሕጂ ኣብ ገለ? ብደረጃ ዓበይቲ ክትርኢ ከለኻ ብዙሕ የለውን ክብለካ ክእል እየ። ግን እንታይ እዩ እቲ ቀንዲ መስለኪ፣ እንድሕር ሓደ ሰብ ኣብ ማሕበር ስፖርት ሓድነት ኣትዩ ኣባል ኮይኑ ፀወታ ጀሚሩ እቲ ፍቕሪ እቲ ሕውነት ስለ ዝስሕቦ ብዙሕ ሕጂ ንኣብነት ኣብ 80 ናይ ብሓቂ እቲ ብርቱዕ ተፃዋታይ ወዲ 17 ዓመት ዝነበረ ናብቲ ግዜ እቲ ዳንኤል ገረዝግሄር ዝብሎ እዩ። ከምኡ እውን ምስግና ተስፋይ ዝብሎም እዚኣቶም ሕጂ ዋላ እቶም ፃዕዱ ከማን ክወዝዎም ደልዩ ነይሮም። ግን ኣብቲ እዋን እቲ ግን እቲ ምሳና ዝነበሮም ፍቕርን ምሳና ዝነበሮም ድሌትን ስለ ዝዛየደ ምስኦም ክኸዱ ኣይከዱን፣ ምሳና ጠጠው ኢሎም። ግን ኣብዞም ንኣሽቱ ደቅና ክሪኦም ከለኹ፣ ሓደ ኣብ ህፃኑ ከሎ ምሳና ዝፃወት ነበረ፣ ጁኤል ሽሙ። ኣቦኡ ኢዮብ ምስ ዳህላክ ዝፃወት ነበረ። ናይ ብሓቂ ድሕሪኡ እውን ምስ ሓድነት ተፃወተ። ታሌንት ዝኾነ ቆልዓ፣ ኣብዚ መጨረሻ ግን ዳርጋ ኣብ ኣይንትራክ ኣትዩ ማለት እዩ። ፍራንክፈርት ኣይንትራክ ኣትዩ። ዳርጋ ምስኣቶም ፌትራጎ ገይሩ፣ ግን እዚ ቆልዓ እዚ ናይ ብሓቂ ዘሕዝን ዕድል ኣይገበረን። ብዙሕ መስበርቲ ኣጋጢምዎ። ሕጂ እውን ምስ ፍራንክፈርት ኣይንትራክ እዩ ዘሎ። ከምኡ ዓይነት ኣለዉ ብዙሓት። ድሓር ድማ ንሕና ጥራይ እንድሕር ንፉዓት ኮይኖም ከማን ንወስድ ኢና። ኣብ ገለ ጋንታታት ናይ ፈተነ ውድድር ገብሩ። ንኣብነት ሕጂ ዮናታን ሽሙ ነይሩና፣ በዓል ግርማይ ጀንቲለ፣ ከምኡውን ሃብቶም ሒዞሞ ኣብተን ዓበይቲ ጋንታ ከዱ ዝፍትኑ ማለት እዩ። ግን ቀጥታ ክትሪኦ ከለኺ ምዳናቶም ነብሶም ፈሊጦም ዝኣተዉ ብማሕበር ቀጥታ ናብ ካልእ ክሰግሩ፣ ኣብ ካልእ ጋንታ ክትፃወት ከለኻ እቲ ፀወታ ጥራይ እዩ ዘለዎ። ኣባና ግን ማሕበራዊ ናብራ ኣሎ፣ ፍቅሪ ኣሎ፣ ዕላል ኣሎ። ንሕና ሕጂ ከይተፈላለና 35 ዓመት ኢና ጌርና። እዚ እዩ ድማ ንዓና እቲ ጥምረት። ሕጂ እዚ ስለ ዝነበረ ኣብኡ ብዙሕ ዝጠመተ ዝጠመተ ኣይነበረን፣ ኣይከዱናን። ግን እዞም ንኣሽቱ ደቅና ግን ተስፋ ኣለና። ሕጂ ንሕና እውን ከም ኣቦታት ኮይንና እቲ ንዖም ዘድልዮም ቁሩብ ክንቅርቦ ንብል ሓሳብ ስለ ዘለና ተስፋ ንግብር ኣብዚ ዝመፅእ 5 ዓመት ብዙሓት መንእሰያትና ኣብቲ ዝለዓለ ክፃወቱ። ፅቡቅ ተስፋ ኢና ንሕና እውን። ደረፈ ቁሩብ ኣልዒልዋ ነይሩ። ኣለውና ወፃእተኛ ኣብታ መጀመርያ እቲያ ጋንታ ሓድነት ናይ ስፖርት ማሕበር ስለ ዝኾነ፣ ዓሌት ገለ ዝበሃል ፖለቲካ ዝበሃል የብሉን ጠቕላላ። ክህልዎ እውን ኣይደልን እቲ ማሕበር ወላ በቲ ቅዋሙ። ካልኣይ፣ እቲኦም ኣብቲያ ጋንታ ንፃወት ስሩዕ ተፃወቲ ኤርትራውያን ጥራይ ኣይኮናን። ክልተ ኣሕዋት ደቂ ጋምቢያ ኣለውና። ሓደ ኢትዮጵያዊ ነርና ኣብ ቀረባ ግዜ ኣብ ካልእ ጋንታ ክስታይ ክፍትን ደልዩ፣ ምሳና ነዊሕ፣ ጠባይ ዘለዎ፣ ስነ ስርዓት ዘለዎ፣ ምሳና ተዋሃሂዱ ዝኸይድ ነበረ። ኣብ ካልእ ጋንታ ክፍትን ከይዱ ኣሎ። ኣነ ደርከብ ኩሉ ከማን፣ ቱርካዊ ቦርቴረ ነርና፣ ሓላዊ ልዳት ማለት እዩ። ብናይ ናብራ ነገር ተቐይሩ። ካልእ ንእሽተይ እውን ሓደ ኢትዮጵያዊ ነርና፣ ንሱ እውን ብናይ ቦታ ምቕያር ምስቲ ናይ ስደተኛ ኮይንካ ስለ ትመፅእ፣ ኣብዚ ዓዲ ትነብር ኣጋጣሚ እቲ መንግስቲ ካልእ ቦታ ተመዲብካ ካብኡ መፂኻ ክትፃወት የፀግመካ እዩ። እቲ ናህና ሊጋ ኸዓ ናይ ኣማተር ሊግ ስለ ዝኾነ፣ ስለ ፕሮፌሽናል ሊግ ተዝኸውን ነይሩ ክትኽፈል ኢኻ፣ ኩሉ ይማልኣልካ እዩ። እዚ ግን ዘይትኽፈለሉ ውድድር ስለ ዝኾነ፣ ስለ ደሸግሮም እቶም ሰባት፣ ኣብቲ ጥቕኦም ደሎ ማሕበራት ወይ ድማ ስፖርታዊ ንጥፈታት ተፀንቢሮም ክስታይ ንክቕፅሉ ግን ንድግፎም ኢና። ኣብኡ ከይዱ መታን በይኑ ከይድርበ ገለ መለ ከምዚ ዝኣመሰለት ኣላ፣ ኣብኡ ከይድካ ቀፅል። ምስ ከምዚኦም ክትቅፅል ትኽእል ኢኻ ገለገለ ንብል ኢና ማለት እዩ። ስለዚ፣ እቲ ጋንታ ናይ ኤርትራዊ ጋንታ ጥራይ ኣይኮነን። ሽሙ የኤርትራዊ እምበረይ እቲ ማሕበር ወይ ድማ እቲ ጋንታ ንኩሉ፣ በዚ ኣጋጣሚ ከማን ንኩሉ ክፉት ምዃኑ፣ ብፍላይ ንከምዚ ከማና መንእሰያት፣ ኣብዚ ቀረባ ግዜ መፂኦም ነቲ ሃገር ክስታይ ክትሕወሶ ወይ ድማ ክትፅንበር ኣብ ሲስተም ድሕን ኮንካ ብስፖርታዊ ብባህላዊ ነገራት ጌርካ ኢኻ ነቲ ኣቲኻዮ ዘለኻ ዓዲ ክትወሃሃዶ። ስለዚ እቲ ዝበለፀ ኮይኑ ዝስማዓኒ ንዓይ ከዓ ስፖርት እዩ። ምክንያቱ ብዙሕ ነገር ኢኻ ትኸስበሉ፣ ጥዕናኻ፣ ማሕበራዊ ናብራኻ ተስተኻኽል፣ ፕላንካ ትሰርዓሉ ስለ ዝኾነስ፣ በዚ ኣጋጣሚ እውን ነቲ ኩሉ ደይመፀ ዘሎ ክመፁ ናይ ስፖርት ድልየት ዘለዎ ሰብ ክሕወስ ናብታ ጋንታ ክፅንበር ኩሉ ግዜ ማዕፆና ክፉት እዩ ማለት እዩ። ክመፅእ ጥራይ ደይኮነ፣ ከምቲ ዝበሎ ደረፈ ድሕን ናብ ካልእ ክፍትን ደልዩ እውን ናብ ካልእ ወሲዶም ዕድል ክወሃቦ ከም ዝኽእል፣ ተፈቲኑ ኣብ ዝለዓለ ደረጃ ከበፅሕ ንዝደሊ እውን እቲያ ጋንታ ናብ ከምኡ ደብፅሑ ሰባት ኣለውና ማለት እዩ። ኣብ ከምኡ ከይዶም ፈቲኖም ብቕዓቶም ኣርእዮም፣ ኣብ ዝለዓለ ደረጃ ክበፅሑ ንሕና እውን ሃረርታ ስለ ዝኾነ፣ ሕጂ ከምዚ ዝበለኪ ምስ ኣይንትራክት ፈሪሙ ዘሎ ዮኤል ምስኦም ደድሕሪኦም እንዳኸደ ከም ቆልዓ ኮይኑ ዳዓበየ እዩ። ሕጂ ኣብዚ ደረጃ እዚ ብደረጃ ቡንደስሊጋ ድፍለጥ ኣብ ጋንታ ኣይንትራክት ተፀንቢሩ፣ ናይ 3 ዓመት ፌትራ ገይሩ ክፃወት ዕድል ረኺቡ ዘሎ ተፃዋታይ እዩ። ስለዚ ዕድል ኣይገበረን፣ መስበርቲ ገለ ኣጋጢምዎ ደኣ እምበር ከመይ ደኣ መሰለ ክእለት ዘለዎ ተፃዋታይ ማለት እዩ። ስለዚ፣ ኣምፂኣ ተፃወት ጥራይ ደይኮነት ናብ ካልእ ክበፅሕ እየ ዝብል ወይ ድማ ክእለት ዘለዎ እውን መንገዲ ትመርሕ ጋንታ እያ ማለት እዩ ክብል ደልየ እግረ መንገደይ። ኖ፣ ብጣዕሚ ፅቡቅ። ኣቶ ዘሚካኤል ወይ ወደረፈ በታ ልምቲ ሽም፣ ካብቶም ሕጂ ንኣሽቱ ምሽ ኣለዉ ቆልዑ ኣለዉ ማለት ብዝኾነ ሒዝኩሞም ትኸዱ ህፃናት ርእዮም ነይረ ስእልታቶም ኣብ ዝሓለፈ እውን ኣቕሪብናዮም ነርና። እሶም በብውልቆም ዝፃወቱ እዮም ኣብ ካልእ ጋንታታት መስለኒ፣ ኣብ ገለ እዋን እውን ተኣኪቦም ዝፃወቱ ኾኑ። ካብኣቶም ሕጂ ትርእይዎም ዶ ከምዚ እንዳጎበዙ ክኸዱ ከለዉ እዚኦም ስትክኡና ኾኑ ትብልዎም ኣለዉ ዶ? ሓደ ግዜ መፁ ኾኑ ባ ኣብዛ ጋንታ ትብልዎም ትርእዩ ዶ? እወ፣ ሕጂ እንታይ መስለኪ፣ ንሕና ሕጂ እቲ ዕላማና እሱ እንድዩ። ቅድም ቅድም እቶም ደቅና ብሓባር ከነፃውቶምን ክዓብዩልናን እቲ ዝዓበየ ትምኒትና እዩ። ሕጂ ከማን ንዕለት 20 ወርሒ 5 ኣብ ሽቱትጋርት ዓቢ ናይ ህፃናት መዓልቲ ኣሎ። ንሕና እንተወሓደ ልዕሊ 15 ዓመት ኢና ብኣውቶቡስ ጌርና ደቅና ሒዝና ንኸይድ። ኩሉ ግዜ እውን እቲ ተስፋና ንሪኦም ኢና፣ ንከታተሎም ኢና። እቶም ኣቦታቶም ምሳና እዮም ዘለዉ። እቲ ማሕበር ስፖርት ሓድነት ድማ ፈቲና ጸሊእና ናቶም እዩ ማለት እዩ። ንጽበዮም ንብህጎም ኣለዉ። ግን ገሊኦም መብዛሕትኦም ኣብተን ካልኦት ጋንታታት ናይ ጀርመን ስለ ዝጻወቱ ኣብ ዝኾነ እዋን ክመጹና ግን ንሓተሎም ኢና፣ ንጽበ፣ እመጹና እዮም ድማ። ሕጂ ክሪኦ ከለኹ ኣብዚ ዝሓለፈ 3 ዓመት ጥራይ ሓደ ኣርባዕተ መጺኦምና ኣለዉ። እቶም ካልኦት ድማ ቀስ እንዳበሉ ክመጹ። ስለምንታይ እቲ ሓደ ዓቢ ጸገም ዘሎ ኣብ ደቅና ክሪኦ ከለኹ ኣነ ቀልጢፎም ምስቲ ናይ ናህና መጺኦም ለጊቦም ክጻወቱ ርሒቖም ስለ ዝጸንሑ ኣብቲ ትምህርትን ገለን እወ፣ እቲ ጽልዋ ኣሎ፣ እቲ ዓቢ ዓለም ብዙሕ እዩ ዝሰርሕዎ። ጸግሞም እምበር ንሕና ከምዚ ትብልዮ ዘለኺ እቲ 100% ድሌትና ብዝተኻእለ መጠን መጺኦም። ድሓር ማሕበር ስፖርት ሓድነት እቲ ጽቡቕ ናህና ኣብ ካልእ ናይ ጀርመን ጋንታ ኹን ዝኾነ ጋንታ ስቕ ኢልካ ክትኣቱ ይትኽእል ኢኻ። ስለምንታይ ክትምዝገብ ኣለካ፣ እቲ ትሬነር ከፍቅደልካ ኣሎ። ኣባና ኸን ዝኾነ ኤርትራዊ ዝመጸ ንሓቑፎ ኢና። ቦታ ኣለዎ። ስለምንታይ ከም ሓደ መዕቆቢ ገዛ ኢና ንሪኣ እታ ንሃና። ስለምንታይ ስለ ዝኾነ፣ ዝኾነ መንእሰያት እውን መጹና እዮም፣ ዝመጹና ኣለዉ። ንጽዕር ድማ ኣለና ክመጹና። ጥራይ ንሕና ኣብ ዘጋጠም እዚ ክብሎ ደሊ፣ እቲ ወላዲ ከምቲ ንሕና ንደልዮ ግን ብዙሕ ስለ ዘይተሓባበር እምበር ናይቶም ቆልዑት ድሌትን ሕጂ ሒዝናዮም ክንገይሽ ከለና ዘለዎም ፍቕሪ ዘለዎም ጸወታ ኣብቲ ምስ ኣሕዋቶም ክጻወቱ ከለዉ ካልእ ነገር እዩ። ግን ኣብ ወላዲ ቁሩብ ድኽመት ስለ ዘርኢ እቲ ወላዲ ክተሓባበር ጽባሕ ንግሆ ውጽኢቱ ንደቆም ናይ ንባዕልኻ ብሓቂ እዩ፣ ነንገዛኻ እያ እታ ተኣኪብካ። ስለዚ ኣነ ከም በልኩ እምበር ኣለውና፣ ዝመጹስ ኣለውና። ስለምንታይ ሲ እሶም እንተዘይተኪኦምና ሲ እታ ጋንታስ ናይ ኣረግቶት ክትኸውን እያ መጨረሻ ማለት እዩ። ከምኡ ማለት እየ። ስለዚ ተኣኪባ ብማሕበራዊ ደልዲላ ኣላ፣ መተሓቋቆፊት ኮይና ኣላ፣ መንነት ኮይና ኣላ። ካብኡ ስጉም ኢልካ ኸ ክትሪኣ ከለኻ 30 ዓመት ገይራ ክትብል ከለኻ ከዓ እስከ ናብ ፕሮፌሽናሊቲ ዝኸይድ ስራሕ ከዓ ትብል ኢኻ እሞ ንዕኡ ንምምላስ እየ፣ ተመሊስለይ ከዓ። ኣፈወርቂ፣ ጋንታ ሓድነት ከመይ ረኺብካያ? ከምዚ ሓድሽ ኢኻ፣ እታ ጋንታ ከዓ ነዊሕ ዕድመ ኣለዋ፣ ከምዚ ናተይ ጋሻ ኢኻ ናብዚ ዓዲ እውን። ከመይ ረኺብካያ? መጀመርያ ኸ ብኸመይ ኢኻ ናብታ ጋንታ ተጸንቢርካ? ሓቂ ምዝራብ ኣብቲ መጀመርያ እቲ ድሌት ናይ ምጽዋት ናይ ኩዕሶ ካብ ኔው ካብ ኤርትራ እዩ ዝብገስ። ኣብኡ ይጻወት ነይረ ኣብ ባጽዕ። ኣብዚ ምስ መጻኻ ኸዓ መጀመርያ ክሳይ ትኸውን ኢኻ ትጋየሽ። ከምቲ ኩሉ ስደተኛ ማለት እዩ። ናበይ ክኸይድ ዘለኒ፣ እንታይ ክገብር ዘለኒ? ኦኬ፣ እቲ ትምህርቲ ናይቲ ዓዲ ገለገለ ኣሎ፣ ግን ከመይ ገይረ ምስ ካልእ ሰባት ዝራኸብ፣ ከመይ ገይረ ጽባሕ ንግሆ እቲ ናብራይ ክመርሕ ድኽእል፣ ነቲ ጽቡቕ ጽቡቕ ነገራት ሳበየ ዝረኽቦ ክትብል ከለኻ፣ ከምዚ ኩዕሶ እቲ ቀዳማይ ንዓኻ ዝስሕበካ ነገር ኩዕሶ ስለ ዝኾነ ናብ ኩዕሶ ዘለውሉ ቦታ ኻ ትደሊ ማለት እዩ። ሕጂ ውድድር ይካየድ ነይሩ፣ ከም ዝበልኩ እዚ ዓቢ ቱርንያ ነካይዱ ዘለና ሕጂ ኣብቲ ሽዑ እዋን ከም ጋሻ ኮይነ ነቲ ውድድር ክሪኦ ከይደ ማለት እዩ። ሕጂ ሽዑ ብጣዕሚ መሲጥኒ እቲ ውድድር ምስ ረኣኽዎ ማለት እዩ። ድሓር ሓደ ሓደ ኣባላት ናይ እቲኣ ጋንታ ሓድነት ነበሩ፣ ክትጻወት ገለ ምስ ረኣዩኒ፣ ኦኬ፣ ከምዚ ኣላ እኮ፣ እዚ ውድድር ንኤርትራውያን እዩ እምበር፣ ጋንታ ኣላ ኣብዚ፣ ከምዚ ኢላ ብስሩዕ ትጻወት፣ ስለዚ ምሳና ክትጽንበር ትኽእል ኢኻ ኢሎምኒ። ኣነ ኩዕሶ ስለ ድፈቱ፣ ናይ ኩዕሶ ጋንታ ክጽውዓካ ከሎ ሕቶ የድልየካን እዩ፣ ሲልካ ትኸይድ። ናይ ካልእ ማሕበር ክጽውዓካ ከሎ ክትሓትት ትኽእል ኢኻ፣ እንታይ እዩ፣ ብዛዕባ እንታይ እዩ፣ ገለ ትብል ትኽእል ኢኻ። ኩዕሶ ግን ኩዕሶ ጥራይ ስለ ትዛረብ ሽግር ስለ ዘይብሉ፣ ምስ ከድኩ ካብቲ ተጸበኽዎ ንላዕሊ እያ እታ ጋንታ ጸኒሓትኒ። ምኽንያቱ ዝተፈላለየ ሃይማኖት ዘለዎ፣ ዝተፈላለየ ድሕረ ባይታ ዘለዎ ሰብ፣ ዝተፈላለየ ኣመጻጽኣ ናይ ስድራ ዘለዎ ሰብ ተኣኪቡ ኣብኡ ብዛዕባ ስፖርት ጥራይ ክዛረብ፣ ክስሕቕ፣ ክጻወት፣ ብኡ መንገዲ ኸኣ እቲ ናብራ ልዕሊ ኩሉ፣ ጋሻ ኢኻ፣ ቋንቋ ኣይትፈልጥን፣ በቃ፣ ከምዚ ኣለካ ኩስቶ ሒዝካ ከይዱ ክትርጉመልካ እዩ። እንታይ ኣለ፣ ከምዚ ከምዚ ኸኣ ደልየ ነይረ፣ በቃ ኩስቶ ክሕግዘካ እዩ። ኩዕሶ ተጻዊትካ ጥራይ፣ ኩዕሶ ምስ ተጻወትካ ኮፍ ኢልካ ኸኣ ማይ እንዳሰተኻ ኸኣ እቲ ናብራ ኸኣ ኣሎ። ስለዚ ሲ፣ ዳርጋ ንእሽተይ ናይ ሕክምና ጋንታ ሓድነት። ማለት ሲ ብዙሕ ዓይነት ሕማማት ዘለዎ ሰብ ኣብኣ ተመጺኡ ክፍወስ ከም ዝኽእል እየ ኣነ ድኣምን። ምኽንያቱ ናይ ግድን ሓሚምካ ጥራይ እንኳን ትመጽእ፣ ግን ብዙሕ ብዙሕ ነገር ደለኻዮ በቲ ስፖርታዊ ንጥፈታት ጌርካ ይማልኣልካ ማለት እዩ። ስለዚ እቲ ዘጽንሕዋ መጀመርያ ቀሊል ኣይኮነን። 35 ዓመት ነዚ ነገር እዚ ኣመሓዲሮም ክጸንሑ ከለዉ ዓቢ ነገር እዩ። ስለዚ ንዓይ ኣነ ክመጽእ ከለኹስ ኣነስ ተጠቒመ ጥራይ እምበር ኣይ ጥቕሚ ነታ ጋንታ ኣይ ገና ኣይገልገልኳን ዘለኹ። ይጥቀም ጥራይ ዘለኹ ክሳብ ሕጂ። ቀሊል ነገር ኣይኮነን። ኣብ ዓመት መዓት ወጻኢታት እንዳውጻእካ ሜዳ ሙሉእ ክትውንን፣ ስሩዕ ስፖርታዊ ንጥፈታትካ ከተካይድ ኣብ ማንም ቦታ ኣይትረኽቦን ኢኻ። ካልእ ይትረፍ እዚኣ ፊትነስ ዝኸይድ ሰብሲ 20 ከፊሉ እዩ ስፖርት ገይሩ ድምለስ። ስለዚ ሲ ጋንታ ሓድነት ግን ንኹሉ ካብ ኣብ ጽርግያ ኣብ ካልእ ኣብ ካልእ ኣብ ካልእ ካብ ዝውዕል እቲ ሰብ መንገዲ ተትሕዝ፣ ብስፖርት ጥራይ ዘይኮነ ብኻልእ ናብርኡ እውን መንገዲ ተትሕዝ ጋንታ ስለ ዝኾነት፣ ብጣዕሚ ፈትየያን ተቐቢለያን ማለት እዩ። ስለዚ እዚኣ ንዓኻ ከምኣ ካብ ኮነት ንኻልኦት መንእሰይ ኤርትራዊ እውን ከም ዝረብሓ ክህልዋ ኢልካ እዩ ምዃኑ ዶ ብጣዕሚ ክትገልጽ እምበር፣ ትደሊ? ብጣዕሚ ብዙሕ እምበር እዩ ናይ ብሓቂ። ትዕድሞም ዶ ንኻልኦት ሰባት ከናብኡ እወ፣ ክመጹ? ዓንተወይ ከማን ኣልዒለያ ነይረ። በዚ ኣጋጣሚስ በጃኹም፣ በጃኹም እዩ ከማን ሕጂ ደኣ። እወ። እወ፣ ካብ ኣብ ካልእ ሲ ኣብ ጋንታ ሓድነት መጺኻ ኩዕሶ ጥራይ ምጽዋት ኣይኮነን፣ ብዙሕ ረብሓ ኣለዎ። ስለዚ ናብታ ጋንታ መጺኹምስ ተትሕወሱና ደስ ምበለኒ ይብል። ሰብ ስኢና ኣይኮናን፣ ግን ንሶም ክረብሑ ማለት እየ። ሰብ እኹላት ኣለውና ሰባት፣ ግን ኩሉ ግዜ ግን ሰብ ትደሊ ጋንታ እያ። እቲ ሰብ ከኣ ኣብ ሕማቕ ከይከይድ ትደሊ ጋንታ ስለ ዝኾነት ሰብ እውን ዓቕሚ እዩ፣ መህፍተሚ እዩ። ሰባት ተበዚሖም፣ ሓሳባት በዝሕ፣ እወ፣ እቲ በጃኹም መበሊ ሰብ ድሳና ከይመስለኪ። ርዳእካ። ጽቡቕ፣ ብጣዕሚ ጽቡቕ። ማሕበር ስፖርት ሓድነት፣ ጋንታ ሓድነት፣ መዓት ዛንታ እዩ ዘሎ ኣብ ዝተረኸብናሉ ኩሉ ግዜ። ኣነ ብወገነይ እቲ ከልዕሎ ዝደለኹ ነበርኩ፣ ምስ ጋንታ ሓድነት ኩነታታ፣ ንጥፈታታ፣ ተተኻእነታ እዚ ዝመስል ነይሩ። ብኣኻትኩም ዝተረፈ ተሎ ክትምልኦ ዕድል ክበኩም እሞ ክንሰናበት ኢና። ኦኬ፣ ደረፈተ። ወላ ሓንቲ ማለት ሲ ናይ ብሓቂ ኢና። ቅድም ቅድም እቲ ምስጋና እንድዩ፣ መቸም ምስጋና ተበዝሐ። ደሓን ግደፉ፣ እንታይ ከተመስግኑኒ፣ ኣባልኩም እየ፣ ደሓን ጥራይ እንታይ ድብል ኣነ፣ ናይ ብሓቂ ቅድሚ 35 ዓመት ክትብል ከለኻስ ናይ ሓደ ወለዶ ዕድመ እዩ። እቲ ዘሐጉሰና ኣነ እንታይ እዩ፣ ናይ ብሓቂ ኣነ በዚ ኣጋጣሚ ንኩሉ ኣባል ተጻዋታይ እቲ ዝሓለፈ ናይ 80 ዝነበረ ኩነታት ሰጊርና ኣብ ሓድነት ሕጂ ሲ ኣብ ማሕበረ ስፖርት ሓድነት ፍልልይ ኣይነበረናን ማለት ኣይኮነን። ግን ነቲ ፍልልይና እቲ ከስርሓና ዝኽእል እንዳስርሓና፣ እቲ ከስርሓና ዘይክእል ሓዊ ኮይኑ ከየንድደና ነሕድሮ ኢና። ኣብ ዝመጽእ ግዜ ፍልልይና ኣሊና ነዊሕ ሰጒምና ማለት እዩ። ድሓር ማሕበር ስፖርት ሓድነት ናይቶም ተጻወትቲ ጥራይ ዘይኮነት ኣብዚ እዋን እዚ ናይ ከተማ ፍራንክፎርት ኮይና ኣላ። ንሕና ሓደ ሰብ ኣብ ማሕበር ስፖርት ሓድነት ክመጽእ ከሎ፣ እንታይ ኢኻ ትኽእል ጸወታ ኢና ንብሎ እምበር እንታይ ኢኻ ኣይንብሎን ኢና። እቲ ስምዒቱ ናቱ እዩ። ግን እቲ ካልእ ክስታይ ስለ ዝኾነ ኣነ ዋላ እውን ኣብ 80ታት እቲ ክስገር ዝግባእ ሰጊረ ኢና ማለት እዩ። ኣነ ከመስግኖም ደሊ ኣብ ቤት ጽሕፈት ውዒሎም፣ ኣብዚ ናይ ውድባት ኣኼባታት ውዒሎም ኣብታ ማሕበሮም ክመጹ ከለዉ ንሕና ን35 ዓመት ዘጽንሓና ኩላና ኢና ተኸላኺልና ኣላ። ብክልቲኡ ሸነኽ ዝነበረ። ሕጂ ንኣብነት ከም ታሪክ ጠቅስ ተኮይኑ ኣብ በዓል ሽቱትጋርት ሲ ሸሞንተ ጋንታታት ሓያላት ነይረን። ግን እቲ ኣባል ስለ ዘይተኸላኸለለን ክደኽመን ክኢለን። ኣብ ሙሉእ ጀርመን ዘለዋ ጋንታታት ሲ ናይ ብሓቂ ማሕበር ስፖርት ሓድነት ግን ናይ ካልእ መንፈስ ስለ ዝኣትወን ክቕጽላ ኣይክእላን። ክኸውን ይኽእል እዩ ማለት ሲ ንሕና ሕጂ ዋላ እውን እታ ዝሓለፈ ዝሓተትኪ ሕቶ ከማን ናይ ብሓቂ ኣነ ደስ ኢላትኒ። እንታይ ነይሩ ንዓኻትኩም ሲ ኣብቲ ፖለቲካዊ ጽልዋ ነይሩኩም ዶ ኢልኪ ዝሓተትክያ? ናይ ግድን እምበር ንሕና ኤርትራውያን እኳ ኢና። 99 ፐርሰንት እኳ ዕላልና ብዘረባ እዮም። ዳናቶም ናይ ቀደም 80ታት ሲ ኮፍ ክንብል ከለና ሲ ዕላልና ሱስ እዩ። ክፈላልየና ዝኽእል ስነ ሓሳብ ኣሎ፣ ግን ከመይ ጌርና ተጸዋዊርና ንኸይድ? እዚ እዩ ነይሩ። ስለዚ እዚ ስለ ተጸዋወርና ኢና ጸኒሕና። ንሕና ምስ ኣብ ዝኾነ ንገብሮ በዓላትና ነዘን ኩለን ማሕበራት ኣብ ፍራንክፈርት ዘለዋ መን እያ ብዘየገድስ ዓዲምና ንቤት ጽሕፈት ናይ ክብሪ ደብዳበ ሰዲድና። ንኣብነት ሕጂ ቅድሚ 2 ዓመት ኣምባሳደር ጴጥሮስ መጺኡና ነይሩ። ንሕና ንኣምባሳደር ጴጥሮስ ሕጂ ኮና ንፈልጦ፣ ብ80ታት ሲ ኣብቲ ሓፋሽ ውድባት ከሎ ኢና ንፈልጦ። ምስ መጸ ምስ ረኣየና ናይ ብሓቂ እዩ ተሓጒሱ። ስለዚ ዋላ እውን ካልኦት ማሕበራት፣ ፖለቲካዊ ማሕበራት ኩኑ ገለ ኩኑ ብምሉኦም ኢና ንዕድሞም። እዚ ስለ ዘይገበርና ኢና ድማ ንሕና በሊጽና ወጺና ዘለና ማለት እዩ። ስለዚ ኣነ በዚ ኣጋጣሚ ነቶም ኩሎም ኣባላት ማሕበር ስፖርት ሓድነት፣ ከምኡ ነታ መጀመርያ ኣብ ሮደልሃይም ክትጅመር ከላ እዛ ማሕበር እዚኣ ሲ ሓድነት ኢሎም ሽም ክብዋ ከለዉ የድንቖም እየ። በዚ ኣጋጣሚ ንዓኻትኩም እንዳመስገንኩ፣ እዚ ተሪፉ ዘለዎ ግዜና እውን ንሕና እውን ሕጂ እቲ ሓይልና እንታይ ኢና ንገብር ዘለና? ንሕና እቲ ክንመርሖ ንኽእል ዕድመን ግዜን ኣወፊና ኢና ነቲ ማሕበር። ሓደሽቲ ወለዶ መፁ ስለ ዘለዉ ንሕና ከም ኣያታቶም ኮይንና ፅላል ኮይንና ከመይ ጌርና ነሰጋግሮም? ስለዚ ምፅዋር ኣድልየና። ካልኣይቲ ድማ እንታይ መብዛሕትኡ ግዜ ኣባና ፀገም ዝሪኣ፣ ንዓይ ደይመስል ኢልካ ምኹራይ ምምሳል ናቱ ፀገም እዩ። ምድላይ ምሰል ጥራይ ይሕግዘኒ ዘሎ ይሕግዘኒ ኣሎ። ስለዚ እዚ እውን ክንሰግሮ ኢና። ስለምንታይ ንሕና ኣብዚ እዋን እዚ ክሪኦ ከለኹ ብዙሓት መንእሰይ ኣብ 80 ዘይዓቀብናዮም ከሲርና ኢና። ስለዚ እዚ ተሪፉ ዘሎ ዕድመና ሰላምን ፍቕርን ሃበና። ማሕበር ስፖርት ሓድነት ድማ ነዞም ሓደሽቲ ወለዶ ሓንቲ ህያብ ከማን ሓንቲ ፅብቕቲ ማሕበርሲ ክፃወቱላ። ንኣብነት ሲ ከምዚ ዓንተይ ዝበልኩ ሲ ኣነስ እዛ ማሕበር እንተዘይትህሉስ ምስ ወዲ ሃበይ ምተረኸብኩ። ተዋሓድ ሕጂ ኣነ ኣብቲ ናይ ኣልትሄረን ክፃወት ከለኹ ወዲ ምስቶም ኣክቲቭ ዝፃወት ኣሎ። ብዙሓት ድማ ኣለዉ። እዚ ረኺብና ስለ ዘለና በዞም ሕጂ ዘለዉ ወለዶ መንእሰያትና ክንሓስብ ክንክእል ኣለና። ስለዚ እንድሕር ሓሲብና፣ ኣነ ሓንሳብ ክሪኦም ከለኹ ገሊኦም ኣብ ገዝኦም ናይ ኤርትራ ተኽሊ ዘይብሎም ሲ ተኽለይ ማይ ከስትዩለ ይመፁ። ኣይከውንን እዚ። ቅድም ገዛኻ ኢኻ ትኹስኩስ፣ ድሓር ድማ ናብ ካልእ ትኸይድ። ግን እዚ ሕጂ ድማ እንዳተሳዕረ ኸይድ ስለ ዘሎ፣ እቲ ሰብ እውን ቁርቡ ርድኦ ስለ ዘሎ፣ እታ ልዕሊ ኩሉ ኣብ ሓድነት ዝዕወተና ግን ምፅውዋር ስለ ዝኾነት ኣብዚ በፂሕና ኣለና። ተሪፉ ዘሎ ግዜና እውን ቀፃሊ ከም ዝኾን ተስፋ ገብር። ኣሜን። ኣባይና ኣባኸን እያ ተሪፋ ዘላ ኣፈወርቂ። ከምዚ ወደረፈ ድወለ እዩ በቃ ማለት መጀመርያ ንዓኹ ነመስግን ከምዚ ጌርክ ከተላልየና እሞ ከዓ ካልኣይ ክፋል ጌርክ ዓዲምኪ ንጥፈታት ናይታ ጋንታ ንሰብ ከተቃልሒ ምብጋስኪ ብጣዕሚ ከመስግነኪ ደሊ። ኣብ ርእሲኡ ከዓ ግን ነቲኦም ኣቦታትና ኣያታትና ኣሕዋትና ክሳብ ነዛ ጋንታ 35 ዓመት ኣፅኒሖም ከምዚ ዝኣመሰለ ሜዳ ክገድፉልካ ከለዉ ብጣዕሚ ደስ ድብል እዩ። ስለዚ ገሊኦም ብኣካል መብዛሕትኦም ረክቦም እየ፣ ገሊኦም ግን ብስራሕ ብናብራ ብገለ ኣብ ካልእ ቦታታት ክህልዉ ስለ ዝኽእሉ በዚ ኣጋጣሚ ንብምልኦም ነታ ጋንታ ዘፅንሕዋ ክሳብ ሕጂ ከምዚ ገይሮም ተፀዋዊሮም ከም ዝኽእሎ ፀኒሐ ዘፅንሕዋ በዚ ኣጋጣሚ ከዓ ንብምልኦም በዚኣ መደብ እዚኣ ከመስግኖም እደሊ ማለት እዩ። ቀፂልና ትወሃብ በታ ጋንታ ጊፍት ኣላ። ህያብ ትወሃብ እየ ማለት እዩ። የቐንየለይ። ነዚኣ ጋንታና ትውክል። እዚኣ እታ ኣርማ ናይ ጋንታና እያ። ስለዚ በዚ ኣጋጣሚ እዚኣ 1982 ሓድነት የቐንየለይ ብጣዕሚ። እዚኣ ድማ ከምዚ ናይ ብሓቂ ማሕበር ስፖርት ሓድነት ኣብ ልብኻ ኣትያ ዘላ እዚኣ ድማ ኩሉ ግዜ ክዝክርና ኣብ መንኪና። የቐንየለይ፣ የቐንየለይ ብጣዕሚ። የቐንየለይ ክንማቐሎ ኢና። ምጥማት ኣይተብዝሑ። ምስ ብፆትኩም ማለት እዩ። ኣነ በይነ ከይመስለኒ። ብጣዕሚ የቐንየለይ ናይ ብሓቂ ደስ እንዳበለኒ እየ። ምስ ማሕበር ስፖርት ሓድነት በዛ ኣይክንውድእን ኢና፣ ዝምድናና ክንራኸብ ኢና፣ ኣብ ሓደ ዓዲ ኣለና። ስፖርት ክፃወት ደልየ ዝበለ ናባኹም ክንሰዶ ኢና፣ ንሕና እውን ተፈተና ክንመፀኩም ኢና። የቐንየለይ ናይ ብሓቂ ብስም ኩሎም መሳርሕተይ ከምኡ እውን ነዚ ናትኩም ተመክሮ ብክፉት ክትቡና ስለ ዝፈተኹም ብስም ኩሎም ተኸታተልቲ መደበይ ናይ ብሓቂ የመስግነኩም። ዓወት ይምነየልኩም። የቐንየለይ። እንታይ ክብል ደልየ፣ መጀመርያ ንማሕበር ስፖርት ሓድነት ምስ ኣባላታ እንኳዕ ንመበል 35 ዓመት ኣብፅሓኩም ይብል። ከምኡ እውን ብምኽንያት መበል 35 ዓመት ምምስራት ማሕበርና ንዕለት 3 ወርሒ 6 ዓቢ ናይ ስፖርት በዓል ኣዳሊና ስለ ዘለና ንኩሉ ፈታዊ ስፖርትን ከምኡውን ከተማ ፍራንክፎርትን ክሳብ ሙሉእ ጀርመን ኣብዚ መዓልቲ እዚ ምስ ማሕበር ስፖርት ሓድነት ክትውዕሉ ኣብቲ ሓጎስና ክትካፈሉ ብክብሪ ንዕድመኩም። የቐንየለይ። እቲ ዕለት እቲ ናይ ህፃናት፣ ናይ ዓበይቲ፣ ናይ ማዮም ዝሰተዩ ዓብዪ ውድድር ስለ ዘሎ ኩሉ ሰብ ክካፈል ብትሕትና ንዕድም። ኣቶ ዘሚካኤል የቐንየለይ። ወዲ ኣረፈ ቀይራ እየ ምልማዳ ስኢነ። ኣፈወርቂ የቐንየለይ፣ ብጣዕሚ የቐንየለይ። ክቡራት ተኸታተልቲ፣ ከምዚ ትከታተልዎ ዝፀናሕኩም ናይ ሎሚ ትሕዝቶና ስፍሕ ዝበለ ትሕዝትኡ ኣብዚ ተዛዚሙ ኣሎ። ንኣጋይሽና ብሽምኩምን ብሽም ኩሎም፣ ብስመይን ብስም ኩሎም ተኸታተልትን ደጊመ የመስግኖም። ኣብ ዝመፅእ ሰሙን ብኻልእ ኣርእስቲ ብኻልእ ጋሻ ከም ወትሩ ደጊምና ክንራኸብ ኢና። ክሳብ ዝመፅእ ሰሙን ኣብ ዘዘለኹሞ ደሓን ቀንዩ። ቻው።